እዚ ሬድዮ ስኒት ኤርትራውያን እዩ። ሬድዮ ስኒት ኤርትራውያን ብሓልዮት ደለይቲ ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬድዮ መደብ እዩ። ሬድዮ ስኒት ኣብ ኤርትራ ፍትሒ ንምንጋስ፣ ህዝብታት ኤርትራ ብማዕረ ተኸባቢርና ንነብረላ ሃገር ክትከውን፣ ዓማጺነ ስርዓት ህግደፍ ካብ ስልጣን ተኣልዩ ርትዕን ፍትሕን ክሰፍን፣ ህዝቢ ኤርትራ ወናኒ ኩሉ ጸጋታት ሃገርና ክንከውን መታን፣ ሎሚ እውን ከም ቀደም ብስኒትን ሓድነትን ብውሽጥን ብደገን ኮይንና ጉዳይና ብሓባር ክንከዶ እንኽእል ምትብባዕን ወንን ዘስንቕ፣ ሓቀኛ ሓበሬታታት ናብ ህዝቢ ዘቕርብ፣ ብሓጺር ማዕበል ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነወ እዩ። ሬድዮ ስኒት ኩሉ ግዜ ቀዳም ብኣቆጻጽራ ኤርትራ ካብ ሰዓት 8 ንግሆ ስጋብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢኣን ዝፍኖ ናይ ሬድዮ ፈነወ እዩ። ሰላም፣ ኣብ ርሑቕን ቀረባን ኮይንኩም ፈነወ ሬድዮ ስኒት እትከታተሉ ዝኸበርኩም ሰማዕትና፣ ከመይ ትቕንዩ? ንሎሚ ዘዳለናዮም ሰሙናዊ መደባትና ጀሚርና ክሳብ ንውድእ ምሳና ክትጸንሑ ብኽብሪ እናዓደምና፣ ዜና እንሆ። ፈለማ ግን ብኣርእስታቱ ክንጅምር። ኮሌጅ ማይ ነፍሒ ልዕሊ 1500 ተምሃሮ ተሰጒጎም። ይኣክል ብዝብል ኣብ ማሕበራዊ ሚድያታት ዝካየድ ዘሎ ጻውዒት ኤርትራውያን ሰፊሕ ሸፈነ ይረክብ። ቀንዲ ርእስታት ዜና ኢኹም ክትከታተሉ ጸኒሕኩም። ዝርዝራቱ ሒዝና ክሳብ ንምለሰኩም ምሳና ጽንሑ። ኮሌጅ ማይ ነፍሒ ልዕሊ 1500 ተሰጒጎም። ብመሰረት ዝበጽሐና ሓበሬታ፣ እቶም ተምሃሮ ናብ ዝቕጽል ንምሕላፍ ድሕሪ ዝተኻየደ ፈተና ዝሓለፈ ሰሙን ኣብ ዝተነግረ ውጽኢቶም እዮም ተሰጒጎም። እቶም ካብ ሳዋ ዝተጸንበሩ ተምሃሮ ብብዝሒ ዝተሰጎጉሉ ምኽንያት ላዕለዋይ ደረጃ ትምህርቲ ኤርትራ ብዓይነትን ብቕዓትን ዝወሓዱን ዝጸፈፉን ተምሃሮ ንምሓዝ ካብ ዝብል ሓድሽ መምርሒ እዩ። ስርዓት ህግደፍ ነስመራ ዩኒቨርሲቲ ድሕሪ ምዕጻው፣ ብዝሒ ተምሃሮ ላዕለዋይ ደረጃ ትምህርቲ ንምዕባይ ብዝብል ጉልባብ ካብ ሳዋ ጀሚሩ ኣብ ማይ ነፍሕን ብሓውሲ ወተሃደራዊ ምሕደራ ዝእለያ ኮሌጃት ብምኽፋት ኣሽሓት ተምሃሮ ከሰልጥን ጸኒሑ እዩ። ይኹን እምበር፣ እቲ ስርዓት ነቲ ድሕሪ ምዕጻው ኣስመራ ዩኒቨርሲቲ ክኽተሎ ዝጸንሐ ፖሊሲ ኮሌጃት ውጽኢታዊ ኮይኑ ከም ዘይረኸቦ ብምእማን፣ ከም ሓድሽ ዳግመ ውደባ ከካይድ ምዃኑ ሓላፊ ላዕለዋይ ደረጃ ኣብያተ ትምህርቲ ኤርትራ ብሪጋደር ጀነራል ሃይለ ምሕጹን ምግላጹ ኣይርሳዕን። እቲ ስርዓት ኣቐዲሙ እውን ኣብ ክልተ ኮሌጃት ብምዕጻው ተምሃሮአን ናብ ኮሌጅ ዓዲ ቀይሕ ከም ዘሰጋገሮም ይዝከር ክትብል ሬድዮ ኤረና ገሊጻ። ይኣክል ብዝብል ኣብ ማሕበራዊ ሚድያታት ዝካየድ ዘሎ ጻውዒት ኤርትራውያን ሰፊሕ ሸፈነ ይረክብ። ኣብ ዝተፈላለየ ሃገራት ዝርከቡ ኤርትራውያን ብመንገዲ ማሕበራዊ ሚድያታት ዘካየድዎ ዘለዉ ናይ ይኣክል ጻውዒት ሰፊሕ ሸፈነ ይረክብ። ተጣበቕቲ ሰብኣዊ መሰላት፣ ስነ ጥበባውያን፣ ጋዜጠኛታትን ብኣውርኡ ደለይቲ ፍትሒ ዝኾኑ ኤርትራውያን ዘካየድዎ ዘለዉ ጻውዒት ስቕታ ይኣክል፣ ኤርትራ ናብ ንቡር ምምሕዳር መንግስቲ ትመለስ፣ ቅዋም ይተግበር፣ እሱራት ይፈትሑ ዝብልን ካልእን ጠለባት ዝሓቖፈ እዩ። እዚ ምስልኻ እናተራእየ ብቪድዮ ቀሪጽካ ዝግበር ዘሎ ናይ ይኣክል ጻውዒት ብዝተፈላለየ ምኽንያታት ኣብ ልዕሊ ሓያሎ ኤርትራውያን ንዝጸንሐ ፍርሒ ዝቐንጠጠ ኮይኑ ኣሎ። ገና እውን ብዙሕ ህዝቢ ክሳተፎን ትጽቢት ይግበር። እዚ ናይ ይኣክል ጻውዒት ብፖለቲካ ተፈልዮም ንዝጸንሑ ሓያሎ ወገናት ናብ ሓደ ዘምጽአ ናይ ማሕበራዊ ሚድያ ምንቅስቓስ እዩ። ዝኸበርኩም ሰማዕትና፣ ዜና ኣብዚ ይፍጸም። ዝተረፉ መደባት ሓድገኩም። ሰላም። ዝሓዘለ ሰላምታይ ንኩልኩም ህዝቢ ኤርትራ ከቕርበልኩም ፈቱ። ካብኡ ብምቕጻል በዚ ኣጋጣሚ መዓልቲ ደቂ ኣንስትዮ ዕድመ ጌርኩም ሓሳበይ ንክገልጽ ዕድል ስለ ዝሃብኩምኒ ምስጋናይ ወሰን የብሉን። ሽመይ ወይኒ በየነ ባህታ ይበሃል። ዝቕመጠሉ ቦታ ከዓ ኦርላንዶ ፍሎሪዳ USA። እዛ መዓልቲ ደቂ ኣንስትዮ ኩሉ ጽቡቕን ሕማቕን ተመክሮታት ናይ ደቂ ኣንስትዮ ክንዛተየላ፣ ክንመኻኸረላ፣ ክንመያየጠላ ዝተዋህበህና መዓልቲ ናህና እያ። እዛ መዓልቲ እዚኣ ንናይ ደቂ ኣንስትዮ ተመክሮታት ወይ ድማ ምዕባለታት፣ ንምሳሌ ፖለቲካዊ ድዩ፣ ሞያዊ ድዩ፣ ቁጠባዊ ዝኣመሰሉ ምዕባሌታት ነንጸባርቐላ መዓልቲ ክትከውን ከላ፣ ብኣንጻሩ ድማ ብሚልዮናት ዝቑጸራ ደቂ ኣንስትዮ ኣብ መላእ ዓለም ዝርከባ ድምፂ ዘይብለን ከም ካልኣይ ዜጋ ዝቑጸራ ማዕርነት ዘይብለን ስለ ዘለዋ፣ ዓለም ለኸ መዓልቲ ደቂ ኣንስትዮ ንዓዓተን ተበራትዕን ድምፂ ትኸውንን መድረኽ ድማ እያ። ወፅዓን ናይ ዘን ኣሕዋትና ደቂ ኣንስትዮ ንምፍታሕ ክልተ ክጠቕሰን ዝደሊ ነገራት፣ ሓቢርካ ምስራሕን ምቅላስን ማለት እዩ። እዚ ከዓ ነቶም ደቂ ተባዕትዮን ነቶም ደቂ ኣንስትዮን እየ ድብል ዘለኹ፣ ሓቢርካ ንቃለስ ክብል ከለኹ፣ ማለት ናይ መጀመርያ ፍልጠት መሰረት ኣብ ገዛኻ እያ ትጅምር። ስለዚ ናይ ደቂ ተባዕትዮ ተራ ኣብ ገዝኦም ንደቂ ኣንስትዮ ደቆም ድዮም፣ ንበዓልቲ ቤቶም ድዮም፣ ነዲኦም ድዮም፣ ንሓፍቶም ድዮም፣ ምሉእ ሓገዝን ደገፍን ብምሃብ ናብ ዝለዓለ ደረጃ ንቕሓትን ክደፍእዎን ብምትሕብባር መሰረታዊ ፍታሕ እዩ። ጓል ኣንስተይቲ እንተ ነቒሓ ድማ እታ ገዛ ድልዱል መሰረት ይህልዋ። ካብኡ ቀጺሉ ከዓ ምዕቡል ሕብረተሰብ ትፈጥር። ካብኡ ብምቕጻል ከዓኒ ዝማዕበለት ሃገር ትፍጠር ማለት እዩ። ካልኣይቲ ክጠቕሳ ዝደሊ ነጥቢ ከዓ፣ ደገፍ ናይ ደቂ ኣንስትዮ ኣብ ሓድሕድ ምንቕቓሕን ምድግጋፍን ማለት እዩ። እሱ ከዓ ማለት ናብቶም ደቂ ተባዕትዮ የሕዋትና ጥራሕ እቲ ሓላፍነት ምግዳፍ ዘይኮነስ፣ ንሕና ደቂ ኣንስትዮ ነንሕድሕድና ክንደጋገፍን ክንተሓጋገዝን ክንተሓላለን፣ ክንመኻኸርን ንመሰልና ጠጠው ክንብልን እዩ ዘሎና፣ ባዕልና ነንሕድሕድና ማለት እዩ። ሓንቲ ክካፈላ ዝደሊ ሰነድ ካብ ናይ ኣሜሪካ ሰነድ ኣላ። እዛ ሰነድ እዚኣ ከዓኒ መጀመርያ፣ ኣሜሪካ ማለት እዩ ካብ እንግሊዝ፣ ነፃ ዝወፀትላ ኣብ 1776 ዝተሰነደት እያ። እሳ ከዓ Declaration of Independence ይበሃል። ኣብኡ እንታይ ይብል? ቶማስ ጀፈርሰን እዩ ጽሒፍዎ። ኣብ ከምዛ ዘላታ ከንብበልኩም እየ ማለት እዩ ብእንግሊሽ፣ ድሓር ክትርጉመልኩም እየ። It says, "We hold this truth to be self-evident that all men are created equal, that they are endowed by their Creator with certain inalienable rights, that among these are life, liberty, and pursuit of happiness." Those three things are life, liberty, and pursuit of happiness. This is from natural law. እንታይ ትብል ብትግርኛ ተመሊሳ ክትርጉማ እንተደልየ፣ ንሕና ነዚ ሓቂ እዚ ብግልፂ ነረጋግፆ እያ ትብል። ኩሉ ሰብ ብማዕርነት ከም ተፈጥረን ብፈጣሪኡ ዘይቅየር መሰል ከም ዝተዓደለን እዩ። እዘን ትዕድልቲ እዚኣተን ከዓ ህይወት፣ ሓርነት፣ ዘሕኩሶም ነገራት ንምክትታል ወይ ንምስዓብ ወይ ንምባል ማለት እዩ። እዚአን ብፈጣሪ ዝተዋህበ ወላ ሓደ መንግስቲ ክልውጠን ዘይክእል መሰላት ናይ ሰብ እየን እዮም ዝብሉ ዘለዉ። ዋላ ዝኾነ መንግስቲ ክቕይረን ዘይክእል። እዚአን ግን ኣብ ኤርትራ እንታይ ኮይነን ኣለዉ? ተጋሂሰን ጠፊአን። መን ኣለዎ መሰል? ናብ ባርነት ተቐይሩ ኣሎ ማለት እዩ። ነዚኣ ክንምልሳ ኢና ድሓረይ ተመሊሰ መወዳእታ ማለት እዩ። እንታይ ንግበር? ነዚ ንኸነዕሪ እያ እታ ናተይ መልእኽቲ በዚ መዓልቲ ደቂ ኣንስትዮ እዚ ማለት እዩ። ካብዚ ብምቕጻል ክመልሰኩም ንድሕሪት ናብ ናይ ኤርትራውያን ደቂ ኣንስትዮ ማለት እዩ። እንታይ ከም ዝገበራ ቁሩብ ክትንክፎ ደሊ። ነተን ንዓናትና ኣዴታትን ኣሕዋትን ዝነበራ ጽንዓተን፣ ተወፋይነተን፣ ሓርበኝነተን፣ ፍቕርን ለውሃትን ጠቒሰ ክውድኦ ዘይክእል ጅግንነት ኣብ ዓለም ዘመስከራ ብርቱዓትን ሓያላትን እየን። ንነጻነት ኤርትራን ህዝቢ ኤርትራን ኣብ ዝተቓለሳሉ እዋን ኣብ ጎኒ ደቂ ተባዕትዮ ኣሕዋተን ተሰሊፈን ዓለም ዘመስከሮ ቅያ ዝፈጸማ እየን። ኣነ ኤርትራዊት ኮይነ ንኽጽዋዕ በጃይ ሓሊፈን እውን እየን። በጃይን በጃኹን ሓሊፈን ኤርትራውነትና ኣትሒዘናና ማለት እዩ። ሕጂ ኸ ናህና ተራስ እንታይ እዩ? ናብታ ዝበልኩኹም ክምለስ ማለት እዩ። እዚ ኩሉ ተገፊፍና ዘሎ መሰል ክንመልስ እንታይ ንግበር? እያ እታ ሕቶይ። ኣነ ሓጻር መልሲ እያ ዘላትኒ። እንታይ ንግበር? ንዑናይ ንተንስእ፣ ንዓናይ ንተንስእ ኣሕዋተይ፣ ነተን ደቂ ኣንስትዮ ምናዳ በዚ ኣጋጣሚ እዚ ክጽውዐን፣ ንዓናይ ንተንስእ፣ ዓጢቕና ነቶም ኣሕዋትና ነዕጥቆም፣ ንዑናይ ንኺድ፣ ብሓበራ ንሓርነት፣ ንፍትሒ፣ ንዲሞክራሲ፣ ንንቕሓት፣ ንፍቕሪ፣ ንሰላም ንበገስ ሓቢርና፣ ንቃለስ ሓቢርና፣ ብሓበራ ወፊርና ኤርትራውነትና ነምልሶ፣ መንነትና ነምልሶ። ኣነ ኣብ ጎኒ ኣሕዋተይ ኮይነ ተወዲበ ምስ ፍትሒ ይቃለስ ኣለኹ። እቶም ዝተረፍኩም የሕዋት ከኣ ንዑ ብቕጽበት ኣብዚ መኣዲ ፍትሒ ዕሰሉ ምሳና እንዳበልኩ መልእኽተይ ኣብዚ ይዛዝም። ጽን ኢልኩም ዝሰማዕኩምኒ ብጣዕሚ የቐንየለይ። ክብርና ክምለስ ሓቢርና ንቃለስ። የቐንየለይ። ደርጅ ጸናይ ኣነ፣ ወድቶም ጀጋኑ ፍረ ከለጉዛይ፣ ወድቶም ሰብ ታሪኽ ዘውረሱኑ ንዓይ፣ ወድቶም ሓማሴን ዓዲ ነኮታተይ፣ ወድቶም ሰራየ ናይ ደቀ ኣሕዋተይ፣ ዕባይ ጋሻ ኣነ ሰፈር መዳሕንተይ፣ ኣለኒ እውን ዘርኢ ምስ ባርካ ሰንሒተይ፣ ዝተወርወረ ቡቕሊ ክሳብ ሰምሃር ዘራተይ፣ ሓንቲ እያ ኤርትራ ክብረይ መንነተይ። እወኒ በውራጃ ኩላትና ደቂ ንጉስ ሜሮን፣ እወኒ ብወረዳ ንጸላእቲ ከይጥዕሞም፣ እወኒ ብማሕበር ንኽትህሉ ሃገር፣ እወኒ ብገዛውቲ ንኽትህሉ ርስቲ፣ ተኣኪብና እንተበላዕና እንተሰተና ዊስኪ፣ ምስ ተፈላለና ዝተኾርሚና ንበኪ፣ ናይ ጽባሕ ረሲዕና በዛ ሎማዓንቲ፣ ኩሉ ብኽሓልፍ እዩ ደንዲንና እምበር ወቕቲ። ሕራይ እስከ ትኹን፣ ሕራይ እስከ ይኹን፣ ብኣጋዝያን ብሸሪዓ ንቃለስ፣ ካብ ኩሉ ዝውለድ ከናበዩ ክላግስ፣ ሕሱብ እሞ ነብሎ ዳግማይ ክንካሰስ፣ ኣብ ክንዲ ንጉየ ንቕድሚት ንመርሽ፣ ሓድነትና ዓቂብና ንሰላም ንገስግስ፣ ኣኺልና በቃ ጸላኢና ኸነሐጉስ፣ ሓደራ ናይ ኣሕዋት ዳሕራይ ከይንጠዓስ፣ ዘንፈስናዮ ንፋስ ከይሓተና ትንፋስ፣ ዘንፈስናዮ ንፋስ ከይሓተና ትንፋስ። ብግዴታ እኮ ኣይኮነን ተዛረብ ተዛረብ፣ እንታይ ዘይብል ዓቕሉ ዘጽበበ ሰብ፣ ኣብ ኢዱ ንዘሎ ቀዲሙ ከይከስብ፣ ክመጣጠር ክብል ብስስዐ ለብለብ፣ ምስ ሓዊ ክዳመ ኸኣ ጅጉ ስብስብ፣ ነቕሐ ኸኣ ይብል ጌና ዘይወፅአ ከም ናይ ህግደፍ ስነ ሓሳብ፣ ክትዛረበሉ ዘሕፍር፣ ክትዛረበሉ ዘሕፍር፣ ብኣጋዝያን ሸሪዓ ምውዳብ። ካብዚ ሓሊፉ እንታይ ገይሩ ድዩ ህግደፍ ንተዓዘብ፣ ክትገብሮ ትደሊ ግን ብሕሹኽታ ልዘብ፣ ከም ማሕበር ኮንካ ብጉጅምጅም ልዘብ፣ ኣንጻር ዝገባቲ ንሃገር ዝኽሰብ ህግደፍ እምበር፣ ኣውራጃታት ደኣ ኩሉ እንዲ ዝዋሰብ። ኣይምሰለና ቀሊል ድሒሩ ንዝመጽእ፣ ኣይምሰለና ቀሊል ድሒሩ ንዝመጽእ፣ እንተ ኣቲኻዮ ፈጺምካ ዘይትወጽእ። ኣጀንዳታቱ ቁሉዕ፣ ስራሓቱ ዘይቁኑዕ። ሓደራ ደኣ ህዝበይ፣ ሓደራ ደኣ ህዝበይ፣ ጉዳይና ኣይንረስዕ። እዛ ንንቃሕ ንንቃሕ፣ እዛ ንንቃሕ ንንቃሕ ኮምፓሳ ስሒታ መልሓስ እውን ተለምጽ፣ መልሓስ እውን ተለምጽ። ተሽርፍ ሕሜታ ቀርኒ ዶ ኸነውፅእ? ካብዚ ሓሊፍና እታ ተግባር እንኮላ ወሪድካ ናብ ባይታ ኣብ ነንሕድሕድካ ቂምታ ወዲ ቂምታ መፍቶ ተበላጺ ንሃገር ዝብሕታ ንሕና ክንባላዕ ዓድና ድማ ኮይና ጸንታ። ንሕና ክንካሰስ፣ ንሕና ክንካሰስ ገባቲ ነዃሉ ይዓብስ። ንሕና ክንበኣስ ንሱ ድማ ይሕጎስ። ንሕና ክንወናጀል ንሱ ስልኳታቱ የደልድል። ንሕና ክንዳሜ ኤርትራ ይትህሉን ይትረፍ ዶ ባድመ። ስለዚ ንፋቐር እባ ንፋቐር፣ ሕመቕናን ጸላኢና ባይ ንንገር። እንትርፎ መከራን ሕሰምን መኽሰብ የብሉን ካብ ነገር። ካብ ወገንነት ናጻ ንሕበር ደኣ ንሕበር። ሓድነት እዩ ሓይሊ፣ ሓድነት እዩ ሓይሊ ናይ ዓወት ምስክር። ዝደኸምካ ግን የዕርፍ ብሓቂ፣ ዝደኸምካ ግን የዕርፍ ኣይተዓንቀፍ ንውፉር። ኣብ መስርሕ ቃልሲ ግድን እዩ ሃገፋት ክፍጠር። ከመልና ንዓብሶ ምስ ኣተና ተግባር። በለካ ለኽዓካ፣ በለካ ለኽዓካ ኢለካ ኢሎሞ። ኩሉ እንዲ ብማዕረ ተረጊጹ መን ኣሎ ድዩ ዝጠዓሞ? እንካብ ሜላ ሃሰው ንብኮና ንሓትሞ፣ ነቲ ሰናይ ዕሽሽ፣ ነቲ ሰናይ ዕሽሽ ንጌጋ ንደግሞ። ወጊድ ጓል መንገዲ፣ ወጊድ ጓል መንገዲ። ዓገብ ንዓላሙ፣ ዓገብ ንዓላሙ። ፍትሒ እያ እታ ደላያ ሰላም ምንስፋፍ፣ ዝፈላለ እኮ የብልካን ደቂ ሓንቲ ምንጻፍ። ደቂ ኤሩ ጻዕዳ ሰላም ካብ ጫፍ ናብ ጫፍ፣ ንበጃ እዛ መሬት ዝሓለፉ ብውልቂ ብጥርኑፍ፣ ጸላኢና ፈላለይ ጥራሕ ንተሓቋቆፍ፣ ጸላኢና ፈላለይ ጥራሕ ንተሓቋቆፍ። ዓቕሉ ንዘጽብብ፣ ዓቕሉ ንዘጽብብ ጉዕዞ ንዝነውሖ፣ ጸባ እንከለዎ ዝመረጸ ማይ ጸባ ጅልሖ፣ ሕሹኽታ ይኣክል ዳሕድሖ ባድሕርሖ፣ ከይመዓተካ ደሓር እምብዛ ክትገንሖ፣ ምርጫ ኣለካ፣ ምርጫ ኣለካ፣ ምስ በሰለ ዶ ከይበሰለ ይህረፍ ንምጥሖ። ኣብዚ እዋን እዚ፣ ኣብዚ እዋን እዚ እዋን ተወናጀል ሃገራውነት ወሪዳትሉ ዘላ ናብ ቁልቁል፣ ኣብ ክንዲ ንጌ ህዝቢ ሃገር ነገላግል፣ ናይ ጥፍኣት ቃጭልና ባዕልና ኣይንደውል፣ ንዕርበትና ድማ ኣይንምከር፣ ንዕርበትና እባ ኣይንምከር፣ ንዕርበትና እባ ኣይንምከር፣ ጸምቢልና በለብል። ስለዚ ንፋቐር ደኣ ንፋቐር፣ ሕመቕና፣ ሕመቕና ንጸላኢ ንንገር፣ ትርፎ መከራን ሕሰምን መኽሰብ የብሉን ካብ ነገር፣ ካብ ወገንነት ናጻ ንሕበር ደኣ ንሕበር። ሓድነት እዩ ሓይሊ ናይ ዓወት ምስክር፣ ዝደኸምካ ግን የዕርፍ። ሓደራ፣ ዝደኸምካ ግን የዕርፍ፣ ኣይትዓንቅፍ ንውፉር። ዝደኸምካ ግን የዕርፍ፣ መርቆ ንውፉር። ኣብ መስርሕ ቃልሲ ግድን እዩ ሃጎፋት ክፍጠር። ኣብ መስርሕ ቃልሲ ግድን እዩ ሃጎፋት ክፍጠር። ከመይ ኢልና ንዓብሶ ምስ ኣተና ኣብ ተግባር፣ ከመይ ኢልና ንዓብሶ ምስ ኣተና ኣብ ተግባር። ሃገራዊ ሓድነትና ዋልታና እዩ። እዚ ስለ ዝኾነ ኢና ድማ ንክብርና ክምለስ ሓቢርና ንቃለስ ዝብል ጭርሖ ዝመረጽና። ክብርና ክምለስ ሓቢርና ንቃለስ። ክብርና ክምለስ ሓቢርና ንቃለስ። ውሕስነትካ ከተረጋግጽ፣ ውሕስነት ብጻይካ ብለጽ። ብመንጽሩ ውሕስነትና ከነረጋግጽ ድማ ውሕስነት ህዝብናን ሃገርናን ነብልጽ። መልኣከ ሓጎስ ወዲ ሓጎስ። ዘየታኽል ፈታኒ ዝእዋን ይትረፍ ዶ ንዓና ሰብ ስደትን መከራ፣ ገያሾ ሰብ መርከብ ሰብ ባሕርን ጻዕርን፣ ነቶም ሰብ ድሌት እዚ ግዜ፣ እዚ ግዜ ፍጹም ኣይክርኣየን። ላላላላላ። እሞ ናበይ ደኣ ወገነይ፣ ካበይ ኢና ክንጽበ? መፍትሒ ከይሓዝና ጸሓይ ንዓረበ፣ ኣየየ። ሽምተይ መርቑለይ ግርማና ተምሃረ። እንታይ ዋጋ ኣለዎ መሰል ከይተኸብረ? ሎሚ ታሪኽ ንስራሕ፣ ጽባሕ ከይንሕተት፣ ጽባሕ ከይንሕተት። ኣብ 10 መዓልቲ ህይወት 100%፣ ክእከዶ ጎበዝ፣ ክኽትም ደባቲ፣ ከነዋሓዳ ለይቲ፣ ንነዋሓዳ ለይቲ፣ ከነዋሓዳ ለይቲ፣ ንነዋሓዳ ለይቲ። ትእዛዝ ኮይኑና። ኩሉ ፍጡር ህይወት ዘለዎ ይኹን ህይወት ዘይብሉ ተለዋዋጥን ሓላፍን እዩ። ኩነታት እውን ከምኡ። ዓወት ብስዕረት ይትካእ፣ ክብረት ብሕስራን ይድምደም፣ ሃብታም ይደኪ፣ ድኻ ይህብትም። ዳንደ ዝነግሰሉ ለባም ድማ ከም ባርያ ዝሳቐየሉ እዋናት ኣሎ። እቲ ዝደለለ ህንጻ ንዘለኣለም ደው ኢሉ ኣይነብርን። ቀስ ኢሉ ናብ ዑና ይልወጥ። መጻወቲ ጠበቕን መሐንበጢ ወኻሩን ኮይኑ ድማ ይነብር። ኣብ ዓለም ነባሪ ኢልካ ልብኻ እተንብረሉ ስርዓት ወይ መትከል ወይ ድማ ቲዮሪ የልቦን። ከመይሲ ኩሉ ነገራት ዝምዕብልን ዝለዋወጥን ዝኣርግን ዝመውትን እዩ። ስለዚ እቲ ብምሉእ ሓይልኻ ዝኣመንካሉ ስርዓት ከይተረፈ መወዳእታ ከም ዘለዎ ምፍላጥ ኣገዳሲ እዩ። ናይ ጽንዓትካ ወይ ናይ ዘለሓጥ ምባልካ ኩነታት ግን ሓላፍነቱ እትስከሞ ንስኻ ባዕልኻ ኢኻ። ነቲ ጉጉይ ክትኣትዎ ከለኻ ኣብቲ ጉዕዞኻ ናይ ስግኣትን ምጥርጣርን ፈተነታት ካብኡ ሓሊፉ ድማ ስቓይን ሞትን ከም ዘጓንፈካ ኣቐዲምካ ክትፈልጥ ይግብኣካ። ይኹን እምበር ኣብቲ ዝኣመንካሉ ነገራት ጽንዓት ምርኣይ ከም ሰብ መጠን ክብረት ይህበካ እዩ። ኣብ ኣእምሮ ወዲ ሰብ ድማ ከም ኣብነት ኮንካ ንዘለኣለም ትነብር። እቲ እትኣምኖ ነገራት ጉጉይ ክኸውን ይኽእል እዩ፣ ግን ንዓኻ ቅኑዕ ኮይኑ ስለ ዝረኣየካ ኩሉ ግዜ በቲ እትኣምኖ ምቕጻል ናቱ ነብሱ ዝኸኣለ ዋጋ ኣለዎ። ዋጋ ዝጎደሎስ ኣብቲ እትኣምኖ ነገራት ጥሒልካ ኣብ ደቂ ሰባት ወንጀል ክትፍጽም ከለኻ ጥራይ እዩ። በቲ ጽንዓትካ ትምስገን ኣብነት ክትከውን እውን ትኽእል። በቲ ገበንካ ግን ኣብ ፍርዲ ክትቀርብ ምዃንካን መቕጻዕቲ ክትቅበል ምዃንካን ክትፈልጥ ይግባእ። ኣብ ጀርመን ናዚዝም ምስ ዓነወ፣ ኣብ ዒራቕ ሰዳም ሑሴን ምስ ተታሕዘ፣ ሃይለ ስላሴ ምስ ወደቐ፣ ደርጊ ምስ ተሳዕረ፣ በቶም ላዕለዎት ሰዓብቱ ናይ ምጥዓስን ናይ ቁጥዐን ኩነታት ተራእዩ እዩ። ሓደ ስርዓት ምስ ተገልበጠ፣ ምስ ተሳዕረን እቶም ምስኡ ዝግልበጡ ናይቲ ስርዓት ላዕለዎት ኣካላት ነታ ህይወቶምን ነታ ዝማህመት ክብረቶምን ንምዕቃብ ክልተ ምኽንያታት እዮም ዘቕርቡ። ኣጋግዮምና መሲሉና ድማ ይብሉ። ገለ ንህዝቢ ዝገፍዑን ዝቐትሉን ድማ ትእዛዝ ኮይኑና፣ ልዕሊ ዓቕምና ኮይኑና እዮም ዝብሉ። ኣይተጋገኹን፣ ሕጂ እውን ነቲ ስርዓትን ፖሊሲታቱን እኣምነሉ እየ ዝብሉ ግን ኣዝዮም፣ ኣዝዮም ውሑዳት እዮም። ገለ ካብኣቶም ግን ናይ ቀልጢፍካ ምልዋጥ ባህሪ ዘለዎም ሰባት እዮም። እዚኣቶም ብስእላዊ ኣዘራርባ ከምቲ ኣብ ኩሉ ወርሓት ዝበቁል ኣትክልቲ እዮም። ኣብ ሙቐት ይበቑሉ፣ ኣብ ዛሕሊ ይዕምብቡ፣ በረድ ኣየርግፎም፣ ጸሓይ ኣይቕምስሎም፣ ኩሉ ይሰማምዖም እዩ። ሓደ ሓደ ግዜ እዚ ዘገርም ዓይነት ባህሪ እዚ ኣብቲ ዝምስረት ሓድሽ ስርዓት እውን ስልጣን ከም ዝወሃቦም ይገብር እዩ። ሰውራ ደቃ ቀቲላ ደቀ ማታ እትእክብ ዝብልዋ ሓቂ ድዩ? ገለ ድማ እቲ ናይቲ ስርዓት ባቡር ገና ኣብ ገደል ኣትያ ከየንከራረወት ከላ ወይ ኣንከራርያ ኣርባዕተ ኣእጋራ ምስ ሰቐለት ዘዘሊሎምን ፍሑኽ እናበሉን ዝመጹ ናብ ካልእ ሃገር ዝሃድሙን ኣለዉ። ኣዶልፍ ኣይክማን ሓደ ካብዚኣቶም እዩ ነይሩ። ቀደም ኣብ ጎረቤት ሃገር ክንመሃር ከለና ዝረኣኽዎ ተግባር ክሳብ ሎሚ ይገርመኒ። ሰራቒ ኣብ መንገዲ ናይ ሓንቲ ሰበይቲ ኩትሻ መንጢሉ ይሃድም። ሽዑ ኩሉ ሰብ ሌባ ሌባ እናበለ ይጎዮ። ኣብቲ ናይ ሰብን መኪናን ዕግርግር ዘለዎ ጎደናታት እቲ ሰራቒ እውን ባዕሉ ምስቶም ሌባ ሌባ ዝብሉ ጎየይቲ ተሓዊሱ ሌባ ሌባ እናበለ ይጎይ እሞ ኣብ መወዳእታ እቲ ነቲ ኣብ መንጎ ሌባን ንሌባ ክሕዙ ዝጎዩ ዘለዉ ዘሎን ፍልልያት ንምምማይ ዝተደናገረ ሰብ ነቲ ምጉያይ የቋርጾ። ሰራቒ ድማ ምስቶም ዘይሰረቑ ማዕረ ማዕረ ሸናዕ እናበለ ነቲ ሰሪቑ ዝሓብኦ ወርቂ ሒዙ ናብ ቤቱ ይኣቱ። ብሓጺሩ ህግደፍ ህግደፍ ትብል ከም ዘይነበርካ፣ ደሓር ህግደፍ ካብ ስልጣኑ ምስ ተዓልወ ምስቶም ዘማርሩ ኾንካ ኣየ ዝርጉም ህግደፍ ትብል ከም ማለት እዩ። ሰብ ንነፍሱ ካብ ጸገምን መከራን ንምዕቃብ ዘይፈጥሮ ብልሓት የብሉን። ሕራይ፣ እዚኣስ ከም ቅቡል ናይ ወዲ ሰብ ባህሪ ጌርና ንውሰዶ። ግን ሰባት ኣብ ኮንቴነራት ዳጒንካን ረሺንካን ኣጋፊዕኻን መጻኢ ህይወቶም ኣባላሺኻን ደሓር ሌባ ሌባ እናበልካ ምስቶም እተበደሉ ሰባት ደድሕሪ ሌባ ክትጎዪ ኣይትኽእልን። ኢድካ ንጹህ ስለ ዘይኮነ ብሕጊ ክትሕተት ንቡር እዩ። ኣብዚ እያ እታ ትእዛዝ ኮይኑና እትብል ሓረግ ክትቅልቀል እትጅምር። ቅድሚ ሕጂ ብኣባላት ናዚስታዊት ጀርመን ካልኦት ኣባላት ግፍዐኛ ስርዓትን ብተደጋጋሚ መገዲ ተቓሊሓ እያ። ትእዛዝ ኮይኑና፣ ልዕሊ ዓቕምና ኮይኑና፣ ወዘተ ወዘተ ይብሉ። ኣብዚ ጉዳይ እዚ ኣዘዝትን ኣተግበርትን ከም ዘለዉ ክንርስዕ ኣይግባእን። እቲ ትእዛዝ እቲ ገበነኛ ከም ዝብሎ ካብ ላዕሊ እዩ ዝመጽእ። ናቱ ስራሕ ግን ምትግባር ጥራይ እዩ። እቲ ትእዛዝ ንታሕቲ እናወረደ ናብኡ ምስ በጽሐ፣ ነቲ ትእዛዝ ተቐቢሉ ምንም ከየጉደለ ግን ከኣ መታን ክፍቶ ቁሩብ ወሲኹ የተግብሮ። ዝርሸን እንተሎ ጽቡቕ ገይሩ ይርሽኖ፣ ዝሕነቕ እንተሎ ድማ ግርም ገይሩ የንጠልጥሎ። እዚ ገበነኛ እዚ ነቲ ኣብ ላዕሊ እዩ መጺኡ ዝብሎ ናይ ውልቀ መላኺ ትእዛዝ ከየጉደለ እዩ ዘተግብሮ። ትእዛዝ ናይቲ ልዕሊ ኩሉ ኣዛዚ ኢሉ ዝኣምኖን ክሳለሞ ዝውዕልን መለኮታዊ ሓይሊ ወይ ኣምላኽ ንምትግባር ግን ይጽግሞ እዩ። ምስራቕን ምሕሳውን ዘይናትካ ምምንጣልን ምዝማውን ንዕኡ ምንም ሕርኽርኽ ዝብሎ ጉዳይ ኣይኮነን። ካበይ መጺኡ እዚ ኣይትስረቕ፣ ኣይትሓሱ ወዘተ ዝብል ትእዛዝ ብምባል ምስ እትውከሶ ኣብ ላዕሊ ኣምላኽ ይብለካ። እንታይ ኮንካ ደኣ ዘይትእዘዞ ምስ እትብሎ ግን ዘዕግብ መልሲ ኣይህበካን። ሕልና እዩ ዘይብሉ ኮይኑ እምበር፣ ሕልና ልዕሊ ሕጊ ምዃኑ ኣይኣምነሉን። ሕጊ ብመራሕቲ ህዝቢ፣ ብገዛእቲ መደባት እተፈጥረ በብግዚኡ ዝለዋወጥ መምርሒ እዩ። ሕልና ግን ምስ ሰብ ዝተፈጥረን ዝማዕበለን ንጽቡቕን ሕማቕን ዘለሊ ውሽጣዊ ሚዛን እዩ። እቲ ን5 ሚልዮን ኣይሁድ ኣብ ፎርኖ ክጥበሱ ትእዛዝ እተቐበለ ዘተግበሮ ኣዶልፍ ኣይኸማን ሕልንኡ ሸይጡ እዩ ከምኡ ዝገበረ። ነቲ ሕልንኡ ዛጊት ንሽመትን ስልጣንን ክብል ሸይጥዎ እዩ። ነዚ ናይ ምሻጥ ተግባሩ ድማ ናይ ፖለቲካን ናይ ፓርትን ርእዮተ ዓለምን ሽፋን ኣልቢስዎ። ዝንቡዕ እምነቱ ሓያል ብምንባሩ፣ ክሳብቲ ብእስራኤላውያን እተሓንቀሉ ግዜ ምንም ጣዕሳ ኣየርኣየን። ሕራይ፣ እቲ ትእዛዝስ ካብ ላዕሊ ወይ ካብ ውልቀ መላኺ መጺኡ ንታሕቲ ወሪዱ ንበል። እቲ ውልቀ መላኺ ነዚ ትእዛዝ ካበይ ይምጽእዎ? ኣእምሮ ውልቀ መላኺ ብፍርህን ራዕድን ዝመልአ እዩ። ናይ ገዛ ዕይኡ ነቶም ኣብ ታሕቲ ሑሕ ብምባል ዘሰንብድዎ ንምቁጽጻርን ንምጽናትን እዩ። ከምዚ ብምዃኑ ድማ ኩሉ ግዜ ኣብ ተጠንቀቕ እዩ ዝርከብ። ህይወት ቅሳነት ስለ ዘይብላ፣ ከይቅድሙኒ ከቃብጾም ወይ ከይቀርቡኒ ከርሕቖም ዝብል ሱር ዝሰደደ እኩይ ድርኺት ኣለዎ። ካብ ከምዚ ዝበለ ሓንጎል ድማ እኩይ ሓሳባት ጥራይ እዩ ክውሕዝ ዝኽእል። ምእሳርን ምቕታልን ምብራስን ድማ ባህርያዊ ውጽኢቱ እዩ። እሞ ኸ ደኣ እቲ ትእዛዝ ካበይ ከም ዝመጸ ንምፍላጥ ንላዕሊ ገጽካ ምስ እትድይብ፣ ካብቲ ውልቀ መላኺ ድዩ ተደሪሱ ዝተርፍ? ኣይፋሉን። እቲ ውልቀ መላኺ ከይተረፈ ነቲ ትእዛዝ ካብ ልዕሊኡ ዝኾነ ክቆጻጸሮ ዘይክእልን ጽልሙት ኣእምሮ ተሪር ልብን እዩ ዝቕበሎ። መላኺ ዘይብሉስ ስልጣን ይመልኮ። ጸሓፊ ኣማኑኤል ሳህለ። እምበኣርከስ ክቡራትን ክቡራንን ሰማዕትና፣ ንሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ንምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።